ዋ፣ ሉካ። ዋይ! ክሳብ ክንድዚ ኢኻ ተካብድ? ንዓናይ። Di noi ti puoi fidare. በፍጹም፣ እቲ ዝበለጸ ነገር ኣብዛ ዓለም እዩ ዝርከብ። ምስጓም ልክዕ ከም ሽመይ ጁልያ እዩ። ማለተይ ንሕና ውጹዓት እንዲና፣ ነንሕድሕድና ክንተሓጋገዝ ኣለና። ሓቀይ ዶ? እንታይ ማለት እዩ ውጹዓት? ጁልያ ኣዝያ ሓያል ጓል፣ ንዝደለየቶ ነገራት ትማወት፣ ፖዚቲቭ፣ ብዙሕ ሕማቕ ነገራት ኣብ ርእሳ ዘይመጻ ዓይነት ካራክተር እያ ነይራ። ብጣዕሚ እየ ዝፈትዋ ነይረ ኣነ። እቲ ናታ ሕማቕ ዝበሃል ጎንሲ ሕማቕ ዲኮነን ብዙሕ ኣነ እኳ እንድዒ ማለት ሕማቕ ኣይብሎን ኣነ፣ ግን ኣዝያ ውዒቲ ነይራ። ኤርኮሌ ፓስታ ተሰቕሉ። ኪድ በሉ ናትኩም ጋንታ ፍጠሩ፣ ጋንታ ዱንዝዛት። ፊልም ሉካ ደተባብዓኒ ንክሰርሓ እኮ ሓቂ ትሓይሽ፣ መጀመርታ ቅድሚ እዛ ክሊፕ ምስርሓ ምስታ ዋና ምስሪት ተራኺብና ነርና። ቀንዲ ዘተባብዓኒ ናታ ሓሳብ እዩ። ፍሮዘን ትብል ስራሕ እውን ዝሰራሐታ ነይራ። ፍሮዘን ትብል ከም ጓል ኣንስተይቲ ኮይና ዋላ ብዕድመ እውን ንእሽተይ እያ፣ ክንድኡ ዓይነት ዓቕምታት ወይ ክንድኡ ምሕሳብ፣ ካልእ ትሓስቦ መደባት ኣፕሊኬሽናት ገለ ነይሩ። ከምኡ ምሕሳባ ጥራይ ገለ ሞራል ድበካ ውሽጥኻ ነይሩ። ቀንዲ ዘተባብዓኒ ናታ ተበግሶ ጥራይ እዩ። ከምኡ ከዓ ሰሪሐ ይፈልጥኒ ነይረ፣ ክፍትኖ እውን ደልየ ነይረ። ቀንዲ ግን ናታ ተበግሶ እዩ ነይሩ እቲ ዘተባብዓኒ። ፊልም ሉካ ዘተርጎመኒ ምኽንያት፣ ማለት ኣብቲ ዓውዲ ነጢፈ እንዲ ሕጂ ዝርከብ ዘለኹ፣ ዋላ ብዙሕ ኣይሰጉም ጀሚረ ኣለኹ። ፊልም ሉካ ከዓ ምስ ረኣኹዋ ምስ ናይ ኤሪትራውያን ምሳና ባህር ብዙሕ ኣብቲ ኤሪትራ ኣብ ኤሪትራ ኮይንና ንገብሮ ነበርና ዝኮርሶ ናይ ጥልያን ዘረባ ምሳናስ ብዙሕ ዘመሳስል ስለ ዝረኸብኩላ ብኸምኡ እየ ፊልም ሉካ ሕጂ መሪፀ ተርጒመያ። ፊልም ሉካ ዝያዳ ንኽንሰርሕ ንዓይ ብፍላይ ዘተባብዐኒ እንታይ እዩ? ከም ተራ ፊልሚ ካልኦት ፊልምታት እንደ ተዓዚበያ ድሓር ሽዑ ምስቲ ንሰርሖ ንሕና ፊልምታት ሲ ቫራይቲ እንተኾኖ መለሳ እንተኾኖ እሱ ንዓቕምና ከፈትነና ይኽእል እዩ ኢለ እንዲ ሓሲበ ንዓኣ እውን ብፍሉይ ዝያዳ ንሰርሓ ዘምረፀኒ እቶም ምከናታት ንዓድና እዮም ዝመስሉ። እቲ ብኡ ደሎ ፀወታ እውን ኮርሶ እዩ። እቶም ጠባያት ሲ ልክዕ በቃ ንዓና እዮም ዝመስሉ። ኩሉ ነገሩ እቲ ስራሕ ብሓፂሩ ሲ ምስቲ ናህና ናይ ጥልያን ሓድግታት ዘለና ገለ ምስኡ ቀጥታዊ ምትሓሓዝ ኣለዎ። ስለዚ ዝያዳ ንዓና እዩ ድመስል። እቲ ኣብ መንጎ መንጎ ጥልያን ዘረባታት ኣለዎ። ስለዚ በዚ ተበጊስና ክሰርሓ ኢለ ምስ ተበገስኩ ኣጋጣሚ ብዕላል ዕላል ስኒት ተላዒላ። ሽዑ ንስኒት ደው ኢለ ረኺበያ። ኣጋጣሚ ኮይኑ ንሳ ከዓ ብኻልእ ጀሚራታ ፀኒሓ። በዚ ኣነ ንሳን ተረዳዲእና ማለት እዩ። ንሳ ክትትርጉሞ ኣነ እውን ተዋሳእቲ ንዕኦም ነቲ ጠባይ ዝምልከት ኣኪብና ኣሊና ኣብ ስቱድዮ ክንእትዋ ተረዳዲእና። ብፅቡቕ ኢና ጀሚርናያ እታ ስራሕ። ኣምላኽ ይመስገን ከዓ ብፅቡቕ ወዲእናያ ማለት እዩ። ፊልም ሉካ ከም ሓሳብ ምስ ተበገሰት መጀመርታ ምስ ኤማ ኢና ተራኺብና። ድሕሪኡ ክሪኣ ከም ዘለኒ ገለ ነጊርኒ። ድሓር ምስ ረኣኽዋ ብዙሕ ነገራት ዝተሰማዓኒ ማለት እዩ። ሕጂ ብዙሕ ግዜ እዚ ናይ ኣኒሜሽን ስራሕ ምስ ህፃናት ጥራሕ ዝተሓሓዝ ወይ ድማ ንህፃናት ከም መዘናግዒ ተባሂሉ ዝስራሕ መሲሉስ ይረአ እዩ ኣብ ብዙሕ ኣብ ናትና ኣካል ማለት እዩ። ኢቭን ኣብቲ ሕብረተሰብ ጥራሕ ዘይኮነስ ኢቭን ኣብቲ ኣርቲስት እውን ተመሳሳለስ ትዕዘብ ኢኻ ሓደ ሓደ ግዜ። ምስ ረኣኽዋ ነቲኦም ንህፃን ጥራሕ ዘይኮነ ወላ ንዓቢ ብጣዕሚ ኣገዳሲ መልእኽቲ ኣለዋ። እቲ ዘለዓልዎ ፕሎት፣ እቲ ሓሳባት ናይታ ሙቪ ብጣዕሚ ኣገዳሲ እዩ። ኣብ ኩሉ ክሊ ዕድመ ዝርከብ ሰብሲ ርእይዎስ ኪንዮ ምዝንጋዕሲ ዓብዪ ዓቢ ትምህርቲ የትርፍ እዩ ካብታ ሙቪ። ኣብታ ስራሕ ዘለዉ ጠባያት ነቲ ፍርሒ ስዒሮምሲ ከመይ ገይሮም ኣብ ሕልሞም በፂሖም እዩ ትምህርቲ ዘርእየካ ኣዛናይ መልክዑ ገይሩ ማለት እዩ። ስለዚ ንሕና ከዓ ንሕልምና ንክንበፅሖ ገለ እቲ ንኸፍሎ ሳክሪፋይ ገለ ክሳብ ክንዲ ምንታይ ክንሕለል ከም ዘይብልና ገለ ሕልምኻ ንምርካብ ተኸፍሎ ዋጋ ገለስ ኣብቲ ብኣኒሜቲክ መልክዑ እውን ብጣዕሚ ብፅቡቕ ገይሮም ኣቕሪቦሞ። ናብ ትግርኛ እውን ተተርጒማ ምስ ቀረበት እውን ብዝያዳ ከዓ ዝበለፀ ቅልል ብዝበለ መንገዲ ገለ እንደገና ከምቲ ኤማ እውን ኣቐዲሙ ገሊፅዎ ፀኒሑ እቲ ናይ ጥልያን ቋንቋ ገለ ምስቲ ናትና ምትሕሓዝ ስለ ዝነበሮ ገለ ሓፈሻዊ ወላ እቲ ሴቲንግ ገለ ብምልኡ ኣሎ ገለ ምፅእ ዝብለካ ኣብ ርእስኻ ምስ ረኣኻያስ እትው ዝብለካ ኣብ ርእስኻ ብሽክለታ ንባዕሉ ፍቕሪ ናይ ብሽክለታ ገለ ሕጂ ብጣዕሚ ቅርበት ኣለዋ ምሳና ከም ሙቪ። እንደገና ከዓ መልእኽታ ኣነ ፐርሰናሊ ብጣዕሚ ፈትየዮ ማለት እዩ፣ ብጣዕሚ ኣድኒቐዮ። ምሕላል ገለ ኩሉ እቲ መሰናኽል ናይ ህይወት ክትሰግሮ ከም ዘለካ ከም ዝከኣል እውን ብዙሕ ትምህርቲ ምሂራ ማለት እዩ። ስለዚ እዛ ሙቪ ልዕሊ እቲ ንህፃናት ሲ ንዓበይቲ ወይ ድማ ኣብቲ ናይ ምሕሳብ ደረጃ ዝበፅሑ ምስ ዝርእይዋ ዝያዳ ዝያዳ ትምህርቲ ክኸስቡላ ከም ዝኽእሉ እየ ተረዲኤ ማለት እዩ። እቲ ኣኒሜሽን ንህፃናት ጥራሕ እዩ ዝምልከት ዝብል ኣበሃህላ እውን ዳርጋ ሙሉእ ብሙሉእ ፈሪሱ እዩ ኣብዛ ስራሕ ማለት እዩ። እቶም ዓበይቲ እውን ኣዝዩ ዝበለፀ ትምህርቲ መኽሰብ ክረኽቡላ ይኽእሉ። ከምዚ ዓይነት ፊልም ነይራ። ኣብኣ ምስታፈይ ከዓ ዝያዳ ከምዚ ፍናን ክስምዓኒ ትገብረኒ ማለት እዩ። ንስኺ ኸ እንታይ ክትገብሪ ኢኺ እንተስዒርኪ? ኣነ ኸኣ እሞ ኣብ ቅድሚ ኩሉ ሰብ ርእሰይ ኣቕኒዐ ምሽ ነጊረኩም ነይረ፣ ክዕወት እየ። ጽቡቕ። ምስ ቅድሚ ሕጂ ዝሰራሕክዎም ካራክተራት እኮ ሓቂ ዘረባ ብዙሕ ዘመሳስል የብላን። ኣዝያ ውዕይቲ፣ ክትዛረብ ከላ ቅልጥፍቲ ገለ እያ። ምሳይ ግን ቁሩብ ደመሳስል ኣለዋ ይብል ኣነ። እንድዒ ኸኣ ንስኹም ከኣ ምስ ረኣኹማ ኸኣ እንታይ ትብሉ እስከ ንሰምዕ ኢና። ዎ ጸድፊ ኣይክእልኒ። ይፈልጥ ይፈልጥ፣ ከይትርስዕኻ ፒኮሌቶ። ፎርሳ ጎበዜ፣ ኣብ ርእስኻ ክስቀል ኣይተፍቅደሉ። ክትገብሮ ትኽእል ኢኻ። ሕራይ ሰለንስዮ ብሩኖ ንዓናይ። ኣይክእልኒ ኣይክእልኒ ኣይክእልኒ። ሉካ ክፈራሕ ፍርሒ ዘለዎ፣ ገና እቲ ኣልቤርቶ ደፋፊኡ ዘውፀሉ ፍርሒ ናይ ውሽጡስ ዘይተሓፅበሉ እዩ። ግን ብጣዕሚ በሊሕ መስተውዓሊ ጠባይ ነይሩ ማለት እዩ። ንዕኡ ንምስራሕ ዝነበረ ብድሆታት ከዓ መጀመርታ እዚ እቲ ካራክተር ንስኻ ትሕዞ ገለ ምስ ተባሃልኩ ምስ ረኣኽዎ ንዓይ ንድሕሪት ተመሊስኒ፣ ናተይ ጠውላሕታታት ገለ እዩ ፈጢርለይ። ተመሳሳሊ ከም ናቱ ባህርስ ነይርኒ ኣብ ህፃንነተይ ማለት እዩ። እዚ መኪና ፈቲሕካ ዲናሞ ገለ ኣግጢምካ መብራህቲ ወዲ መብራህቲ ገለ እንዳፈራሕካ ከዓ ካብ ስድራኻ ትሕባእ ገለ ከምኡታት ነይሩ። እቲ ኣብ ህፃንነት ዕድሜኻ ገለ ትገብሮ ማለት እዩ። ሕጂ ከምዚ ምስ ረኣኽዎ ገለስ ብዙሕ ነገር ኣዘኪርኒ፣ እቲ ናይ ህፃንነት ዕድመ ገለ ዝሓለፍናዮ ማለት እዩ። ሕጂ ካብኡ በቃ ከምዚ ብፍቕሪ ክሰርሖ ገለ ይብል ነይረ ማለት እዩ። እቲ ፃዕሪ ከዓ ትኽክል ፃዕሪ የድልዮ እዩ። ቀሊል ዝበሃል ስራሕ ኣይነበረን። እንደገና እቲ ናተይ ብዙሕ ናተይ ዓብዪ ብድሆ ዝነበረ ከዓ ከም ካራክተር መሪሕ ጠባይ ስለ ዝኾነ ክሃስስ የብሉን። ኣዝዩ ክጎልሕ ኣለዎ። ክጎልሕ እንተኾይኑ ከዓ ናይ ግድን ሓይሊ የድሊ ማለት እዩ። ብልክዕ ንዕኡ ምስኡ ንምምስሳል ገለ እቲ ቶን፣ ኣብቲ ቶናት ናይ ድምፂ ገለ ኣብ ኩሉ ዝያዳ ዝያዳ ፃዕሪ ይሓትት። መሪሕ ጠባይ ከም ምዃኑ መጠን ብዙሕ ብድሆታት ነይርዎ። ግን ስኒት ከዓ ኣብ ጎንና ስለ ዝነበረት ከዓ ደሓን ብዓቕምና ንዋፅኦ ነይርና ማለት እዩ። ብሓፈሻ ከዓ እቲ ዝተረፈ ሓፈሻዊ ናይ ሉካ ጠባይ ጥራሕ ዘይኮነስ ብሓፈሻ እታ ፊልም ከመይ ትዓይያ ከዓ ተዓዘብቲ ናትኩም ፍርዲ ትህቡ፣ ናባኹም ንገድፎ ማለት እዩ። ኣብቲ ቁልቁለት ፍጹም ዲኺ ክትበጽሒ ዘይትኽእሊ? እንታይ? ክኸውን ኣይክእል እዩ፣ ይዕምጽ እዩ ዘሎ። ዳኛ! ዳኛ! ኣርኮለ ከም ሰብ ኣኒሜሽን ካብቶም ዝርእዩ ሰባት እየ። ምስ ተዋሃበኒ እቲ ካስት ኣርኮለ ብዕድመ ዓብዪ እዩ ካብቶም መዛንኡ ዘሎ። ዓማጺ እዩ፣ ስሱዕ እዩ። ልዕሊ ሰብ ነታ ቫስፋ ትብል ሞትኡ ዝከናኸን እዩ። ከምዚ ካብ ንኣሽቱ ቆልዑት ካብቶም ካብ ብዕድሚኡ ዝትሕቱ እንዳዓመጸ ዝነብር እዩ። ግን ቁሩብ ናብ ተዘክሮ ይመልሰኒ። ኣብ ሻድሻይ ክፍሊ እንዳተምሃርና ጆን ኣይበይ ዝበሃል ወደ ገዛውትና ነይሩ። ክፍኣት ኣይነበርን፣ ከም ናቱ ዓይነት ስታይል ነይሩ። እሱ ቁሩብ ካባና ጉበዝ ዝብል ግን ሰሪዕዎ ዘና ቤት ትምህርቲ ገለ ከምዚ ቁሩብ ድሕክመካ ወዲ ገዛውትኻ ምሽ ኣሎ። ንዑ ኣዘኪርኒ። ናይ ኣርኮለ ከዓ ምስቲ ናትና ባህሊ ክርኢ ከሎ ከምኡ ዓይነት እዩ። ከምዚ ካብቶም መሳቱ ዕብይ ዝበለ ስለ ዝኾነ ስሱዕ ምስቲ ምዃኑ ገለ እንኮላይ ዓማፂ ኣብቶም ቆልዑ ነይሩ። ካብቶም ቆልዑ ዓሚፁ እዩ እውን ነቲ ዕድሚኡ ዘንእሶ ዝነበረን ገለ ኩሉ ዝገብሮ ዝነበረ ከምኡ እዩ። ኣታ ቀዲማትካ ከይዳ፣ ቀልጥፍ ብላዕ ረሳሕ። ሰጉድ ከይሰጎድኩኻ ብላዕ። ወዲዩ። ኣርኮለ ቅልጥፍ ቅልጥፍ እንዳበለ ዝዛረብ ሰብ እዩ። ብባህሪ ከዓ ደሓን እየ፣ ካብቶም ቅልጥፍ ቅልጥፍ እንዳበሉ ዝዛረቡ እዮም። ንዑ ንምምሳል ዳርጋ ሓቂ ትሓይሽ መጀመርታ ንዑ ኣይኮንኩን ዝፈትዎ ነይረ፣ ዓርኪ ሉካ እየ ዝፈትዎ ነይረ። እሱ ምስ መፃኒ ናብ ነብሰይ ንኽእቶ ቁሩብ ዘተ ጌርካ ከምዚ ይጥምቶ ነይረ እየ። ንኽጥምቶስ ተገዲደ እየ። ሓሳበይ ኣብ ካልእ እዩ ነይሩ። ናብታ ኣንታጎኒስት ተዋሂበ። ከም ካስት ይፀላእኽዎን፣ ኣንታጎኒስት ካስት ፈትየ። ንዕኡ ክርድኦ ስኒት ፅቡቕ ሓጊዛትኒ። ከምዚ ቅልጥፍ ቅልጥፍ እንዳበለ ዝዛረብ እዩ። ብባጀት ይኹን እውን ከምዚ ሃፍታም ዝኾነ እዩ ካብቶም ቆልዑ ነይሩ። ዓማፂ ዓይነት ስለ ዝነበረ ከዓ እቲ ዲያሎግ ከምቲ ደስ ዝበለካ ኣይኮንካን ክትዛረብ፣ እቲ ዝግደካ ቀንዲ ብድሆ ዝነበረ። ምስቲ ናቱ ታይሚን እቲ ዘረባ ወይ ቀልጢፍካ ወይ መጢጥካ ልክዕ ከም ዝውድእ ክትገብሮ ኣለካ። ትሕፀር ኢኻ ኣብቲ ናቶም ዲያሎግ፣ ዋላ ቋንቋኻ ቀይርካ ብጣዕሚ ኢኻ ትሕፀር። እቲ ካስትን ብርቱዕ ከሎ ንስኻ እንኮላይ መሊስካ ክትቅየድ ከለኻ ኣብ ዲያሎግ ይብርትዓካ እዩ ቁሩብ። ከም መጀመርታይ ምዃኑ ቁሩብ በርቲዕኒ ነይሩ ኣርኮለ። እንድዒ ከዓ ዝያዳ እስከ ተዓዘብቲ ከመይ ይርእይዎ ክንርኢ ኢና። ትርጉም ኣነ ሕጂ ብክልተ መንገዲ እየ ዝሪኦ። ብሰንኪ ስደት ፋሕ ኢልና ዘለና ኤርትራውያን ኣሕዋትና፣ ንኣሽቱ ኣሕዋትና፣ ደቂ ኣሕዋትና ኩሎም ኣብ ደገ ኮይንና ቴሌፎን ክንረኽቦም ወይ ቴሌፎን ክንዛረቦም ብዙሕ ትግርኛ ኣይፈልጡን እዮም። ሕጂ ስለዚ እሶም ነቶም ቆልዑ፣ እቶም ህፃውንቲ ቆልዑ ነቲ ኣኒሜሽን ብጣዕሚ እዮም ዝፈትዎ፣ ብጣዕሚ እዮም ዝከታተልዎ። ሕጂ ስለዚ ነቲ ብሰብ ብጣዕሚ ተፈታውነት ዝረኸበ፣ ኣብ ኤርትራውያን ብጣዕሚ ተፈታውነት ዝረኸበ ሙቪ ብቋንቋና ጌርና ንቋንቋና እንተልመድናዮም ነቶም ቆልዑት፣ በቲ ካልኣይ መንገዲ ከዓ ኣብ ኤርትራ ዘለና ብጣዕሚ ኢና ኣኒሜሽን ትርጉም ንፈቱ። ትርጉም ነቲ ኣኒሜሽን ብእንግሊሽ ንሪኦ፣ ብቋንቋና ተተርጒሙ ክንሰምዖ ከለና፣ ኣብ ግዜ በዓል ሽሬክ ነይረን ንዐአን ብጣዕሚ ደስ ኢልኒ፣ ራታቱዊ ደስ ተሐጉስ ኢለ 10 ግዜ ዝደጋግመን ነበርኩ እየ። ሕጂ ኣብ ኤርትራ ከለና ዋላ ደስ ስለ ዝብለና እንግሊሽና ስለ ዘማዕብለልና፣ ኣብ ኤርትራ ዘለና እንግሊሽና ነማዕብል፣ ወፂና ዘለና ትግርኛና ነማዕብል። ብክልተ ነገር እየ ዝርድኦ ኣነ። ሰለንስዮ ብሩኖ። ዓው በል። ሰሌንስዮ ብሩኖ። ሰለንስዮ ብሩኖ። ሰሌንስዮ ብሩኖ። ሰለንስዮ ብሩኖ። ትሰምዖ ኣለኻ ዶ? ኖ፣ ንዓኻ ጥራይ። ጽቡቕ። ተሰቓል ሕጂ። ኤልቤርቶ ከም ካራክተር ብጣዕሚ እዩ ደስ ዝብለካ፣ ብጣዕሚ እዩ ደስ ዝብለካ። ገለ ዓይነት ሓይሊ እዩ ዘለዎ፣ ገለ ዓይነት ኤነርጂ እዩ ዘለዎ። ዘኽታም እዩ፣ ምስ ኣቦኡ ዝቕመጥ ዝነበረ ግን ድሓር ኣቦኡ ገዲፍዎ ምስ ሞተ ንህይወት ባዕሉ እዩ ዝብድሃ። ዓሳ እዩ ዝጸንሕ ኣብ ባሕሪ መጀመርታ፣ ዳሕራይ ምስ ወጹ እዮም ሰብ ዝቕየሩ፣ ንፋስ ምስ ሃረሞም ማለት እዩ። ሕጂ ንሱ ኣብ ባሕሪ ክነብር ኣይፈቱን እዩ። ብፍላይ ኣብቲ መዓሙቕ ገለ ክነብር ኣይደልን እዩ። ዓለም ብዙሕ ነገራት ኣለዋ፣ ንፋስ ኣለዋ፣ ጸሓይ ኣለዋ፣ ቁሪ ኣለዋ ገለ ኢሉ ንናይ ዓለም ትሕዝቶታት እዩ ዝያዳ ደስ ዝብሎ። ዓሳ እዩ ግን ተስፋ ዘለዎ፣ ሞራል ዘለዎ፣ ኩሉ ነገር ዝከኣል ምዃኑ ዝኣምን፣ ኣብ ኣእምርኡ ፍርሒ ዝበሃል ዘይብሉ፣ ቅድሚ ሕጂ ከምኡ ዓይነት ፍርሒ ነይርዎ። ስሌንስዮ ብሩኖ ገለ ኢሉ እዩ ነቲ ብሩኖ እዩ ዝብሎ፣ ነቲ ኣይከውን እዩ ዝብል ኣተሓሳስባሲ ስሌንሶ ብሩኖ ኢሉ እዩ ስቕ ዘብሎ። ማለት ንዑ ስቕ ኣቢሉስ ከም ዝከኣል ከም ዝኸውን ደኣምን እዩ። ንሉካ ነቲ መሪሕ ጠባይ ናይታ ዛንታ እውን ከም መንተር ኮይኑ እንዲ ዝኣልዮ፣ ብከምዚ ዓይነት ፍልስፍና ገይሩ እዩ ንዕኡ እውን ጅግና ዝቕይሮ። ኣዝዩ ደስ ዝብለካ ካራክተር እዩ፣ ኣዝዩ ደስ ዝብለካ ጠባይ እዩ። ንዕኡ ሒዘ እየ ተፃዊተ ኣብቲ ስራሕ ከም ጠባይ ማለት እዩ፣ ከም ካራክተር። በዳሂ ነይሩ ክኸውን ይኽእል እዩ፣ ግን ደስ ስለ ዝብለካ እቲ ጠባይ በዳህነቱ ኣይተራእየንን። ክልተ ሰለስተ ግዜ ናብቲ ስቱድዮ እውን ተመላሊሰ ዘዕረ ነገር ነይሩ፣ የዕሪና። ሰለስተ ግዜ ገለ ዝኸውን ሲ ተመላሊስና ናብ ስቱድዮ፣ ገለ ውፅእ ዝበለ ነይሩ፣ የዕሪናዮ። ኤልቤርቶ ብጣዕሚ ደስ ዝብል ካራክተር እዩ። ርኢኹም ንስኹም እውን ከተስተማቕርዎ በዚ ኣጋጣሚ ክዕድመኩም እፈቱ። ንዓኻ ተባሂሉ ዝወሃበካ ጠባይ፣ ሕጂ ኩሉ ክብደት ኣለዎ፣ ነናቱ ክብደት ኣለዎ እንድሕር ኣዳቂቕና ርኢናዮ። ንዓኻ ተባሂሉ ዝተዋህበካ ጠባይ እንድሕር ኮይኑ፣ ኣትሊስት ምሳኻ ምስቲ ናትካ ቁሩብ ዝምድና ኣለዎ ምስ ነብስኻ እሞ፣ ንኸተልግቦ ናባኻስ ኣዝዩ ቀሊል ይኸውን፣ ንእሽተይ ትሪካት የድልየካ። ትርጉም እንድሕር ኮይኑ ግን፣ ካብ ዲያሎጎም ኣዘራርብኦም ኣትሒዝካ በታ ዝተርጎማ ኢኻ ትኸይድ። ካብ ናትካ ውፅእ ዝበለ ባህሊ ወይ ከዓ ባህሪ ክህሉ ይኽእል እዩ። ንስኻ ደይትፈልጦ፣ ብቐረባ ደይትፈልጦም ናይ ደገ ባህሪ እንተሎ፣ ንዑ ንክትላበሶ እውን ንባዕሉ ዓቕሚ ይሓተካ ወይ ከዓ እሱ የኸብድ፣ ትርጉም የኸብድ ብዓብዩ። ማለት ኣዝዩ ዝቕይዱኻ ነገራት ኣሎ፣ ብጣዕሚ እዮም ዝቕይዱኻ። ከም መጀመርታ ናብ ምዃኑ ጥራይ ከዓ ቁሩብ ክብደት ተሰሚዑኒ እዩ። ከምዚ ኣፍ ልበይ ነፊሐ ሰሪሐያ እኳ ይብልኒ፣ ፈቲነያ ኣለኹ እየ ድብል። ነዚ ሕጂ ዝመጽእ ግን ከኣ ኣፍ ልብና መሊእና ሰሪሕናያ ኣለና ንብለሉ መጽእ ክኸውን። እዚኣ ግን ቁሩብ ከቢዳትኒ እያ ምስቲ መጀመርታና ምዃኑ ማለት እዩ። ስለዚ ትርጉም ይኸብድ ማለት እዩ። ካብቲ ንዓኻ ተዋሂቡ ዝስራሕ ትርጉም ይኸብድ። ብትኽክል ትኽክል ተሰሪሓ እያ ማለት ኣነ ሕጂ ነይረዮ እንዴ ፃዕሪ ኣለዎ ብጣዕሚ። ኣማኑኤል ተኽለ ብጣዕሚ እዩ ብጣዕሚ እዩ ተሰዊኡላ ነዛ ፊልሚ። ነቶም ካራክተር ምምራፅ ኣላይ ናይታ ድራማ ንሱ እዩ ነይሩ እና ፅብቕቲ እያ ነይራ። ትኽክል መሲሎሞ እዮም እቶም ተዋሳእቲ። ዋላ ተዋሳኣይ ማለት ምምሳል ማለት እንድዩ። ገለ ገለ ካራክተር ምስቶም ተዋሳእቲ ዘመሳስል እኮ እንተነበረ ግን እቶም ተዋሳእቲ መሲሎሞ እዮም። በቃ መብዛሕትኦም ዘይ ካራክተሮም መሲሎሞ እዮም። ሕጂ ንኣብነት ኣዱ ክሪኣ ከለኹ ብዙሕ ምስ ጁልያ ብጣዕሚ እያ ትመሳሰለኒ። ኣዱ ንዓይ ስትሮንግ እያ ከም ጓል፣ ጁልያ ከዓ ስትሮንግ እያ። ኣብኡ ኣሌኮ ህድእ ኢሉ እዩ ዝዛረብ፣ ህድእ ኢሉ እዩ ዝረዳደእካ። ዋላ ተሃዊኽካ ገለ ህድእ ኢሉ ንሱ ናይ ነገራት ምስትብሃል ኣለዎ። ሉካ ከዓ ከምኡ። ኤማ ኣማን ከዓ እቲ ኤልቤርቶ እንታይ ነይርዎ ወሳኒ እዩ። በቃ ንዝደልዮ ነገር ሲ ብተባዕነት እዩ ዝውድኦ። ኤማ ከዓ ንዓይ ከምኡ ምሂርኒ ማለት እዩ። ወሳኒ እዩ ኣብታ ድራማ ወሳኒ ነይሩ። ሶ ምስኡ ተመሳሲሉ ኣርኮለ ጢኑ ወላ ሓንቲ ወላ ሓንቲ ኣብቲ ባህሪ ወላ ሓንቲ ዘመሳስል ነገር ኣይነበሮን። በቃ በፍጹም። ጃስት እንታይ ዘመሳስል ነይርዎም፣ ሓደ ሓደ ግዜ ኣርኮለ ዋላ ክፉእ ነገር ይግበር የስሕቐና እዩ። እና ጢኑ ከዓ የስሕቐካ እዩ። መስሓቕ ነገር ባህሪ ኣለዎ እምበር መሲልዎ እዩ፣ ከም ተዋሳኣይ መሲልዎ እዩ ደኣ ጢኑ እምበር በፍጹም ምስ ኣርኮለ ዘመሳስል ኣይነበሮን። ግን በዳህኒ ጢኑ ከዓ ነይሩ፣ ምክንያቱ መሲልዎ ጥራሕ ወላ ሓንቲ ናቱ ዘምስል ኣይነበሮን። ካልኦት ብዙሓት ነይሮም። ኣዲኡ ንሉካ፣ ኣቦኡ ንሉካ፣ ዓባዩ፣ ኣባሓጉኡ፣ ኣባኣ ንጁልያ። እቲ ሰብኣይ ረጒድ እዩ፣ ዘረብኡ ክረጉድ ማለት እዩ። ኣማን እዩ መሊእዋ እዛ ፓርት እዚኣ። ብጣዕሚ ዝተሸገርናላ ፓርት እዚኣ እያ። ኣማን ጎረርኡ ክዓብሶ ተሰሪቑ ነይሩ። ብዙሕ ነገር ዘበልናላ እዚኣ እያ ማለት እዩ። ብዙሕ ነይሩ ደስ ዝብል። ኣብ ዳይሬክቲን ቁሩብ ፍልይ ይብል እዩ። እቲ ንስኻ ጽሒፍካ ወይ ብድርሰት ንሕና ንፈልጦም ጠባያት መጺኦም ክትሰርሖ ከለኻ ብትርጉም ክትሰርሖ ከለኻን ፍልልይ ኣለዎ። ፍልልዩ እንታይ እዩ? ኣብቲ ነቶም ጠባያት ናትካ ነቶም ትፈልጦም ጠባያት ኢኻ ነቶም ተዋሳእቲ ተረድኦም። ኣብቲ ግን ኣቐዲሞም ዝሓዝዎ ጠባያት ኢኻ ኢሚቴት ግበርዎ ትብሎም፣ ማለት ይደግምዎ እዮም ንዑ። ክብድ ኢሉ እዩ፣ ብጣዕሚ ከቢድ እዩ። ኣዝዩ ሓይሊ ይሓተካ እዩ። ኣብ ገለ ገለሲ ንስሕቕ ንግረም ገለመለ ነይርና ኣብቲ ትርጉም ኣብቲ ስቱድዮ ምስ ኣተና ማለት እዩ። ስለዚ ትበሃህላ እቲ ክብታን ለጠቕታን ኣኒሜሽን ምስቲ ምዃኑ ዳርጋ መብዛሕትኦም እውን ናብ ኮሜዲ ዝኸደ ባህሪ ምህላዎም ገለ እቲ ቶን ንባዕሉ ልክዕ ክተምፅኦ ኣለካ። እቲ ቶን ኣበሃህላ ቁሩብ ክብድ ይብል እዩ። ንሱ ትርጉም ይኸብድ። ካብ ኣብቲ ሓድሽ ጠባይ ከተትሕዞ ስምዒታት ገለመለ ከተትሕዞ ኣብ ትርጉም ቁሩብ ክብድ ይብል መስለኒ። ምክንያቱ ጋይድ ኢኻ ትኸውን፣ ናብ ካልእ ከተብል ኣይትኽእልን ኢኻ። እተን ተቐሚጠን ዘለዋ ስምዒታት ኢኻ ንዕአን ኢኻ ከተንፀባርቐን ትፍትን። ኣብ ገለ ገለ እንድሕር ነፊዕኻ ናትካ ስምዒት ወሲኽካ ካብተን ገይሮሞ ዘለዉ ንላዕሊ ክትገብሮ እውን ትኽእል ኢኻ። ከምኡ ቴክኒካሊ ንሊፕሲን ብዘይ ፈላለየሉ መንገዲ ዝተጠቀምናሉ ከምኡታት ነይሩ እዩ። ኣብ ገለ እውን ልዕሊ ዓቕምና ዝኾነ ነገር እውን ዘጉደልናሉ ክህሉ ይኽእል እዩ። ብዓብዩ ግን ተዓዘብቲ ስለ ዝኾኑ እቲ ናህና ዝያዳ ተኸቲሎም ተመልኪቶም ርእይቶ ዝህቡና ናብኡ ዝያዳ ክገድፎ ማለት እዩ። ሕራይ ንጽባሕ ቀዳም ዕለት 17 ኣብ ዓለም ሲነማ ክትቀርበልኩም እያ። ንኹላትኩም ተቐማጦ ኣዲስ ኣበባ መጺኹም ንኽትርእይዋ ብኽብሪ ንዕድመኩም። ከምኡ እውን ንቅዱስ ዮሃንስ ኣብ ኩሉ ቲቪ ኣፕሊኬሽን ክትዝርግሓልኩም እያ። እቲ ኣፕሊኬሽን ከመይ ጌርኩም ከም ትጥቀሙሉ ቪድዮ ሰሪሕናልኩም ኣለና። ብኡ መሰረት ተጠቂምኩም ክትርእይዋ ርእይቶኹም ክትህቡናን ብኽብሪ ንዕድመኩም። ርሑስ በዓል ቅዱስ ዮሃንስን መስቀልን ክኾነልና ከኣ እምነ። ስለዚ ኩልኹም ንጽባሕ ቀዳም ዕለት 17 2022 ኣብ ቦሌ ዓለም ሲኔማ ይኹን ቆጸራና። ልክዕ ሰዓት 3:30 እያ ክትረአ። ስለዚ ኩልኹም መጺኹም ክትርእይዋ ከተስተማቕርዋ በዚ ኣጋጣሚ ዕድሜና ነቕርብ። ነቶም ኣብ ቦሌ ዓለም ሲኔማ ክትመጹ ዘይትኽእሉ ድማ ኣብ ኩሉ ኣፕሊኬሽን ዝብል ኣብ ፕሌይ ስቶር ኣውሪድኩም ንዑ ዝምልከት ቪድዮ እውን ተዳልዩ ኣሎ። ንዑ ነቲ መምርሒታት ብምኽታል ኣውሪድኩም ክትከታተልዋ በዚ ኣጋጣሚ ዕድሜና ነቕርብ። ተኸታቲልኩም ከኣ ከምቲ ናይ ቀደም ኩሉ ግዜ ንብሎ ርእይቶታት ሂብኩም ሃናጺ ዝኾነ ንዓና ንቐጻሊ ከዕብየና ከሰጉመና ዝኽእል ርእይቶታት ክትህቡና ዕድመ የቕርበልኩም። ቆጸራና ኣብ ቦሌ ዓለም ሲኔማ ንቀዳም ዕለት 17 ይኹን። ብደሓን ምጹ። ብኣርከ ኣብ ሲኔማ ዓለም ምርኣይ ካልኣይ ግዜ እዩ። ከምቲ ናይ መጀመርያ ምትብባዕኹም መጺኹም ኩሉ ዝረኣኹሞ፣ ሕጂ ከኣ ሉካ ንዕለት 17 ንጽባሕ ቀዳም ማለት እዩ ኣዳሊናልኩም ኣለና። ከምቲ ናይ ዓሚ መጺኹም ከተተባብዑና ክትርእይዎ ኩላኩም ተቐማጦ ኣዲስ ኣበባ ብኽብሪ ይዕድም። ኣብ ዓለም ሲኔማ ክትረክብዋ ዘይትኽእሉ ከኣ ኣብ ኩሉ ቲቪ ትበሃል ኣብ ፕሌይ ስቶር ኣቲኹም ኩሉ ቲቪ ኢልኩም ሰርች እንድሕር ኢልኩም ኣብኡ ክትጸንሐኩም እያ። ዳውንሎድ ብምባል እቲ ናቱ ሮውስ ቪድዮ ሰሪሐ ሼር ክብለልኩም እየ። ሶ ብኸምኡ ተኸቲልኩም ክትርእይዋ ትኽእሉ ኢኹም። ርሑስ ኣውደ ኣመት እንዳበልኩ የቐንየለይ። ንኹላኹም ኣብኡ ከለና በዚ ኣጋጣሚ ንኹላኹም ኣፍቀርቲ ኣኒሜሽን ትርጉም ማለት እዩ። እቲ ኣብዚ ውሽጢ ኣዲስ ኣበባ ዘሎ ንቀዳም ዕለት 17 ብፈረንጂ ሰዓት 3:30 ኣብ ሲነማ ዓለም ኣዳሊና ኣለና። ብሓንሳብ ምሳና ንኽትውዕሉ ብትሕትና ንሓትት ኣለና። እቲ ብቐረባ ወይ ርሒቑ ዘሎ ካባና እንኮላይ ኣብ ደገ ንዘሎ እንኮላይ ኣብ ኩሉ ቲቪ ትብል ኣፕሊኬሽን ክንዝርግሓ ኢና። ኣብኡ ከድኩም ክትርእይዋን ሃናጺ ዝኾነ ርእይቶ ንኽትህቡናን ንቐጻሊ ከኣ እንታይ ዓይነት ኣኒሜሽናት ክንትርጉምን ካባኹም ሞራል ክንጽበ ኢና። ቀዳም ዕለት 17 ሰዓት 3:30 ተቐማጦ ኣዲስ ኣበባ ኣብ ሲነማ ዓለም ይኹን ምርኻብና። ትኬት ንምዕዳግ እውን ብቐረባ ኣብቲ ቦትኡ ኣብ መብራት ወከልቲ ኣለዉ። ኣብ መብራት ሃይሊ ትኬት ክዕድግ ንዝደሊ በዚ ቁጽሪ ቴሌፎን ደዊሉ ይርከበና። ኣብ ላፍቶ እውን ከምኡ ወኪል ኣሎ። ናብኡ ደዊልኩም ካርዲ ትኬት መእተዊ ክትገዝኡ፣ መእተዊ 100 ብር እዩ። ኣብ ገርጂ እውን ከምኡ ኣሎ። ኣብ ሳፋሮ እውን ደዊልኩም ነናቱ ቁጽሪ ቴሌፎን ክንገድፈልኩም ኢና። ደደዊልኩም ትኬት ኣቐዲምኩም ገዚእኹም ቦታ ክትሕዙ ንዕድመኩም። ብሰላም ምጹ። ፊልም ሉካ ንዕለት 17 ቀዳም 3:30 ኣብ ዓለም ሲኔማ ኣብ ሲኔማ ከነቕርባ ኢና። ኣብ ኣዲስ ኣበባ ማለት እዩ። ቅድሚ ሕጂ ክልተ ሰለስተ ግዜ ኣብ ሲኔማ ተራኺብና ነይርና ምስ ኦዲየንስ ናትና ማለት እዩ። ኣማሚቕኩምና ብጣዕሚ ጽቡቕ ነይሩ እቲ ናትኩም ምትብባዕ፣ ሓፈሻዊ ኩሉ ነገር ዝሃብኩምና ኣዝዩ ኣዝዩ ክምስገን ዝግብኦ እዩ። ሕጂ እውን ተመሳሳሊ ካብኡ ብዘይሓምቕ ናትኩም ሞራል ምትብባዕ ኣብ ጎንና ኮንኩም ንስራሕና ርእይቶኹም ነቐፌታኹም ኩሉ ነገርኩም ከተበርክቱልና ቀዳም ምሳና ክትውዕሉ ብኽብሪ ንዕድመኩም ኣለና። ኣብ ኣዲስ ኣበባ ኣብ ዝተፈላለየ ቦታ ቀዲምኩም ትኬት ክትገዝኡ ምስ ትደልዩ ኣድራሻ ኣለና ኣብ ስክሪን ዘሎ ተጠቒምኩም ክትድውሉ ትኽእሉ ኢኹም። ካብ ኣዲስ ኣበባ ወፃኢ ነዛ ሙቪ ክትርእዩ ትደልዩ ድማ ኣብ ኩሉ ቲቪ ኣፕሊኬሽን ማለት እዩ ኣብ ኦንላይን ሲኔማ ተዘርጊሓ ኣላ ድሮ። ስለዚ ኣብ ዲስክሪፕሽን ክንገድፈልኩም ኢና እቲ ናቱ ሊንክ፣ ብኡ ዳውንሎድ ጌርኩም ክትርእይዋ ትኽእሉ ኢኹም። ሓፈሻዊ ከም ኩሉ ግዜ ርእይቶ፣ ነቐፌታ፣ ደገፍኩም ክንጽበ ኢና። Thank you.